ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ቪድዮ ካብ ጥልያን እየ ዝገብራ ዘለኹ። ስድራ ቬኬሽን ከይደ ከለኹ፣ ባት እዚ ናይ ራሽያ ኣፍሪካ ሰሚት ኣገዳሲ ክስተት ወይ ከዓ ኩነት ስለ ዝኾነ ናቱ ሓደ ሓበሬታ ሸር ክገብር ስለ ዝደለኹ እየ። ኣይ ሆፕ ነዛ ቪድዮ ክትፈትዋ። መቸም ድሕሪ ነዊሕ ምሽብሻብ ናይ ሃገራት ናይ ኣፍሪካ፣ መራሕቲ ናይ ኣፍሪካ ኣብ ሳንት ፔተርስበርግ ኣብ ራሽያ ሓደ ዓቢ ራሽያ ምስ ኣፍሪካ እትገብሮ ዝምድና ዘሕይል ሳሚት ወይ ከዓ ኮንፈረንስ ተኻይዱ ኣሎ። ኣብኡ እንታይ ተኻይዱ? ንኤርትራ ወኪሉ ፕሬዚደንት ናይ ኤርትራ ተሳቲፉ ኣሎ። መን ተሳቲፉ ኣሎ? መን ኣይተሳተፈን? ቁሩብ ንዑ ዝድህስስ ሓበሬታ ክንርኢ ኢና። ልዕሊ ኩሉ ድማ ብዛዕባ ኤርትራ ኣብቲ መደረ ዘስምዓሉ ናይ ፑቲን እንታይ ከም ዝበለ፣ ምዕራባዊ ሚድያ ድማ ብኸመይ ይርእዮ ከም ዘሎ እናረኣና ክንከይድ ኢና። ፉል ስክሪን ምክገብራ መጀመርያ መን ተሳቲፉ ንክንርኢ፣ ድሕሪኡ ድማ መን ኣይተሳተፈን ከዓ ቁሩብ ሪፖርት ክንርኢ እሞ ኣብቲ ቀጥታ ዝተገበረ ኩነታት ክንርኢ ኢና። ንጀምር በዚኣ። Let's go first of all, who's African leaders have been arriving in Saint Petersburg ahead of a summit that Moscow hopes will boost its influence in the continent and win it more support in the context of the Ukraine war. But on the eve of the event, the number of attending heads of state had shrunk from 43 to 17, a drop that the Kremlin blamed on Western interference. The two-day conference comes in the wake of Russia pulling out of the Black Sea grain deal. President Vladimir ሓደ ካብቲ ብዙሓት መራሕቲ ናይ ሃገራት ንክመፁ ትፅቢት ተገይሩሉ ዝነበረ እዩ። ግን ኣሜሪካን ኤውሮፓን፣ ብፍላይ ድማ ኣሜሪካ ብዝገበረቶ ፀቕጢ፣ ዲፕሎማስያዊ ፀቕጢ ይኹን ዝተፈላለየ፣ 17 መራሕቲ ናይ ሃገራት ጥራይ ክሳተፉ ክኢሎም። ንቐፅል ንርኣዮ እንታይ እንታይ ይመስል እቲ ኩነታት ናራና። Putin sought to reassure the leaders, including Ethiopia's Prime Minister Abiy Ahmed, whom he met separately, that Russia could send enough grain to compensate Africa for the loss of Ukrainian shipments. The fate of future contracts with the Wagner mercenary group is also likely to be discussed. The leaders of countries like Mali and Sudan rely on its military support, and after June's failed So እዚ ብሓፈሻ መን ተሳቲፉ መን ኣይተሳተፈን ንእሽተይ ሕልፍ ዝበለት ሪፖርት መክንርኢ፣ ድሕሪኡ ኣብቲ ቀጥታ ሪፖርት ክንርኢ ኢና ማለት እዩ። In Saint Petersburg. For more, we speak to our correspondent who's representing Niger, considering what, with the coup that has taken place in that እቲ ዘገርም ድማ ኣብዚ ሰሚት ናይ ራሽያ ኣፍሪካ ክግበር ከሎ ኣብ ኒጀር ትበሃል ሃገር ኣፍሪካ ዕልዋ መንግስቲ ተፈቲኑ ኣሎ። ንመን መን ንዓኣ መሪሑ ክመፅእ ድማ ኣዛረቢ ነጥቢ ኮይኑ ኣሎ። መቸም ጉዳይ ናይ ኣፍሪካ ምስ ዕልዋ መንግስቲ ቀጥታ ብተደጋጋሚ ዘጋጥም ኩነታት እዩ። ምዕራባውያን ሃገራት ኣብ ዝሓለፈ ናይዚ ኒጀር እዚ ንትን ክብል ኣይክእልን እየ፣ ግን ብዙሕ ግዜ ምትእትታው ናይ ምዕራባውያን ሓይልታት ኣብ እዚ ኩ ዝግበር ወይ ከዓ መንግስቲ ናይ ምቕያር ምዕራባውያን ምትእትታዋት ብዙሕ ግዜ ዝገብርዎ እየን። ናቱ ኣርእስቲ ግን ኣይኮነን። ኣብዚ መን ክሳተፍ እዩ ንዑ ወኪሉ ንዝብል ኣርእስቲ እውን እቲ ወኪል ናቶም እስከ ክዛረብ ክንሰምዖ ኢና። Petersburg, a very busy day here at the Russia Africa Summit. And like you ask, who is representing Niger? None has been determined yet because of the situation in the West African country. Elsewhere from West Africa, Nigeria's President Bola Tinubu is not present. He, however, has been represented. Several other African leaders have not been able to attend. So ናይ ፕሬዚደንት እውን ተኪሎ ብዙሓት መራሕቲ ናይ ኣፍሪካ ክሳተፉ ኣይከኣሉን ኣለዉ፣ ዋላ እኳ ክሳተፉ ኢሎም እንተነበሩ። እዚ ድማ ብትኽክል ምስ ኣሜሪካ ዘለዎም ዝምድና፣ ምስ ምዕራባውያን ሃገራት ዘለዎም ዝምድና ከቢድ ስለ ዝኾነ ንዓታተን ረጊፆም ናብዚ ክኸዱ ከየዋፅኦም ከም ዝኽእል ንሪኦ ኣለና። እቶም መፂኦም ዘለዉ ግን ክንሪኦም ኢና ማለት እዩ። And from Kenya, William Ruto is not in attendance. Rwanda's Paul Kagame is not in attendance. However, several others have been able to make their participation here from South Africa. President Cyril Ramaphosa, ገለ ካብቶም ኣገደስቲ ኣብ ፕሬዚደንት ናይ ኬንያ ኣብቲ ኩነታት ኣብ ራሽያ ኣይተሳተፈን ኣሎ። ናይ ሩዋንዳ ፕሬዚደንት ካጋመ እውን ኣይተሳተፈን። ብምንፃሩ ድማ ገለ ካብተን ሄቪ ዌይት ናይ ኣፍሪካ ዝበሃላ ሳውት ኣፍሪካ፣ ደቡብ ኣፍሪካ ኣብ ፕሬዚደንት ናቶም ተሳቲፉ ኣሎ ማለት እዩ። From Uganda, Yoweri Kaguta Museveni, and Zimbabwe, Emmerson Mnangagwa. But what do we expect today? A few minutes from now, the plenary session will be starting. President Vladimir Putin will be tabling what Russia can offer Africa in terms of access to food, technology, and in education, culture, and very many aspects, trade and business therein. He will also be meeting the African leaders individually, but then also on the sidelines of today's engagements, as we were told. So ከም ንሪኦ ዘለና ብዙሓት ተሳቲፎም ኣለዉ፣ ብዙሓት ኣይተሳተፉን ኣለዉ። ሕጂ ቀጥታ እንታይ ተዘሪቡ ኣብቲ ኩነታት ንዘርኢ ኢና ክንርኢ። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you. Vladimir Putin says Russia will provide free grain to six African nations in the coming months. The Russian president made the promise during a summit with African leaders in St. Petersburg. Moscow recently withdrew from a Black Sea deal that had allowed Ukraine to export much needed supplies to the continent. Russia's decision has pushed up global grain prices again and further threatened food security in parts of Africa. So ሓደ ካብቲ ዓብዪ ዛዕባ ኣብዚ ኮንፈረንስ እዚ ክዝረበሉ ተባሂሉ ዘሎ ብዛዕባ እቲ ግሬን ዲል ወይ ከዓ ናይ እኽሊ ዲል፣ ዩክሬንን ራሽያን ገለ ካብተን ኣዝየን ዓብዪ ሓይሊ ዘለወን ኣብ ቀረብ ናይ እኽሊ እየን። ስለዚ እንታይ ክኸውን እቲ ዲል ኣብዚ ከብቅዕ ከሎ ን2 ዓመት ቅድሚ ዓመት ዝተገበረ ሓደ ስምምዕ ዘብቅዓሉ ግዜ ስለ ዝኾነ እንታይ ክኸውን፣ ኣፍሪቃውያን ቅድሚ ሕጂ እውን ዴሌጌሽን ሰዲዶም ነይሮም፣ ክሽምግሉ እውን ፈቲኖም ነይሮም። ስለዚ ብዛዕባ እዚ ኩነታት እስከ ኣገዳሲ ዛዕባ ናይቲ ኮንፈረንስ ክኸውን ከም ዝኽእል ዝንገረሉ ዝነበረ እዩ። ንስማዕ እስከ። Speaking at the summit, Putin said his country would compensate for the lack of grain making its way to Africa. Our country is ready to countries in Africa that are in dire need, especially since we expect a record high harvest this year. As for the specific details, I should like to say that in the near months, 3, 4 months, we would be ready to provide to Burkina Faso, Zimbabwe, Mali, Somalia, the Central African Republic, and Eritrea. So እንታይ ይብል ኣሎ ቭላድሚር ፑቲን? ካብተን ኣብቲ ናይ ግሬን ዲል ወይ ከዓ ናይ ግሬን ቀረብ እኽሊ ብናፃ ክንህብ ንኽእል ኢና። ብፍላይ ድማ ኣብዚ ዓመት እዚ ሩስያ ሕልፍ ዝበለ ወይ ከዓ ሬከርድ ለቨል ምህርቲ ሓፊሳትሉ ኣብ ዘላ ናብ ሽዱሽተ ሃገራት ኤርትራ እትርከበን እቲ ግሬን ዲል ክህብ ምዃኑ ከም ሓገዝ ኣብዚ ዝመፃ ዘለዋ 3 4 ወርሒ ክሰድድ ከም ዝኽእል ይነግር ኣሎ። እዚ ከዓ ፅቡቕ ዜና እዩ ንህዝቢ ኤርትራ። ምኽንያቱ እዚ ግሬን ዲል ዝበሃል ዘሎ እዘን ክልተ ሃገራት ዩክሬንን ራሽያን ኣብ ክርፍስ ምስ ኣተዋ ወይ ከዓ እቲ ውግእ ምስ ጀመረ ሓደ ካብቲ ነቲ ዕዳጋ ናይ እኽሊ ሃገራት ኣፍሪካ እኹል ቀረብ ናይ እኽሊ የብለንን ኣብ ዓደን ማለት እዩ፣ ወይ ከዓ ነብሰን ክኽእላ ኣይክእላን እየን። ስለዚ ካብ ዕዳጋ ናይ ዓለም ይገዝኣ ነይረን። ኣብቲ ኖርማል ግዜ ካብ ዘዋፅኣ ትገዝእ ነይራ ሃገር። እዚ ኩነታት ኮቪድ ሓሊፉ እዚ ውግእ ምስ ጀመረ ግን እቲ እገዳ ብዝተገበረ ከምኡ ድማ ኣብ በቲ ውግእ ዝተላዓለ ክልቲአን ሃገራት ዝቕርብኦ ዝነበራ ሕፅረት ስለ ዘጋጠመ እተን ሃገራት ሃብታማት ፅልዋ ዘለወን ነቲ ሰፕላይ ቼን ናተን ናብትን ናብትን ኢለን ክቕይሮ ክኢለን እየን። እተን ንኣሽቱ ሃገራት ድማ ሓደ እቲ ንብረት ዋጋ ናይ እኽሊ ከቢሩ፣ ካልኣይ ድማ ከም ዝደለኻዮ ተዓፃፂፍካ ክትረክብ ዘይትኽእል ተኮይንካ ድማ ብዙሓት ሃገራት ኣብ ግዳይ ናይ ደርቅን ሽግርን ወሪደን ነይረን እየን። ስለዚ ከም መፍትሒ ፑቲን ኣብዚ ኮንፈረንስ እዚ ኩሉ ግዜ ኣብ ዝሓለፈ ኮንፈረንሳት ናይ ወይ ከዓ ከምዚ ሳሚት ክገብር ከሎ ዕዳ ናይ ኣፍሪቃውያን ክሳብ 20 ቢልዮን ገዲፈ ኣለኹ፣ ኣብ ሕብረት ሶቪየት ዘለቃሓተን ኢሉ ነይሩ ኣብ ዝሓለፈ። ሕጂ ድማ ነዘን ሽዱሽተ ሃገራት ናይ ናፃ ወይ ከዓ ብርትዓዊ መንገዲ እኽሊ ክህበን ከም ዝኽእል ነጊሩ ኣሎ ማለት እዩ። ስለዚ ዋላ እኳ እቲ ናይ ራሽያን ዩክሬንን ግሬን ዲል ዝበሃል እንተኾነ እቲ ዝዓበየ ቀረብ ናቱ ግን ራሻ ከም ትህብ እውን ኣብዚ መኽፈቲ መደረ ናቱ ኣስሚዑ ኣሎ። ስለዚ ሓደ ካብቲ ኣይ ሆፕ እቲ ዝበሃል ዘሎ ናብ ተግባር ተቐይሩ ንህዝቢ ኤርትራ ዝጠቅም ተኾይኑ ድማ ፅቡቅ ኮይኑ ይስምዓኒ ንዓይ። We will be ready to supply 25, 50,000 tons of grain to each. We'll ensure free shipping of this cargo. Let's get more on this with our correspondents Mariel Müller in Nairobi and Fani Fatah in Riga. Mariel, put this into context for us. Is this a promise from Putin for free grain in exchange for support for his war in Ukraine? እንታይ ይብሉ ኣለዉ ረይዎም። እዚኣ ሕቶ እዚኣ እያ፣ ነዚኣ ኢለ እየ ከማን ኣቕሪበያ። እንታይ ይብል ኣሎ? ንኣፍሪቃውያን ሲ ፑቲን ሲ ነዚ ውግእ ናቱ ምስ ዩክሬን ዝገብሮ ዘሎ ሲ ብእኽሊ ድዩ ንኣፍሪቃውያን መራሕቲ ወይ ከዓ ንኣፍሪቃ ክስሕቦም ፈቲኑ፣ እኽሊ ሂቡ ድዩ ኣብ ናቱ ፀግዒ ክገብሮም ፈቲኑ ዝብል ሕቶ፣ very ሓደገኛ ሕቶ። ከምኡ ድማ ንኣፍሪቃውያን ኩሉ ግዜ ኣቆናፂብካ ኣነኣኢስካ ናይ ምቕራብ፣ ኣፍሪቃውያን ኣብዚ ኩናት ናይ ራሻ ናይ ዩክሬን ዝካየድ ዘሎ ዩክሬን ፕሮክሲ ወይ ከዓ ወኪል ኮይና እምበር ምዕራባዊ ዓለም ምስ ራሻ ዝገብሮ ዘሎ ውግእ እንድዩ። ኣብኡ ኣፍሪቃውያን ንሕና እዚ ኩነታት ናትና ንዓና ኣይምልከትን እዩ ክብሉ ዕድል ኣይተዋህቦምን። ብርግፅ ኣፍሪቃውያን ኣብቲ ኩናት ብዙሓት ሃገራት ክሳተፉ ኣይደለዩን ወይ ከዓ እዝን እዝን ክብሉ ይደለዩን፣ ካብኡ ክሃድሙ እዮም ፈቲኖም። ግን ወይ ምሳና እንተዘይኮይንኩም ኣንፃርና ኢኹም ዝብል መርገፂ ናይ ምዕራብ ግን ነቶም ኣፍሪቃውያን ሃገራት ብፍላይ ነተን ዕብይ ዕብይ ዝበላ ኣብ ቀራና መንገዲ ወን እውን ኣብዚ እዋን ሕጂ ከበዳሂ ከም ዝነበረ ምርግጋፅ የድሊ። ሕጂ ንስምዓዮ እንታይ መልሲ ክወሃቦ እዩ። Well, I would be cautious with that kind of statement because African countries have been very divided on that question. We saw that in two UN resolutions in the General Assembly. So there are some countries who are, you know, very clearly on Russia's side. And interestingly, some of these countries that we just heard that are profiting from this grain supplies, these free grain supplies that Putin just promised or announced, Central African Republic, Mali, and also Burkina Faso. There are Wagner operations, active Wagner operations in Mali and in Central African Republic. So ክጅምር ከላ መልሳ እንታይ ኢላ? ኣብቲ ኣዘራርባ ጥንቃቐ ከም ዘድሊ፣ ንእኽሊ ኢሎ በሃል ዘሎ እዚ ጥንቃቐ ከም ዘድልዮ፣ ምክንያቱ ዋላ ቅድሚ እቲ ናይ ኣብቲ ናይ ማመ ናይ UN ዝቐረበ ብዙሓት ሃገራት ኣፍሪቃ ድምፀን ሓቢአን፣ ኤርትራ ትርከበን ሃገራት ድማ ኩነታት ተቃዊመን ማለት እዩ። ኣዘራርባ ከም ንሪኦ ዘለና ኣፍሪቃውያን መርገፂ ናቶም ብእዋኑ እውን ኣነፂሮም ነይሮም እዮም። ገለ ካብዘን ሽዱሽተ ሃገራት ሓገዝ ናይ እኽሊ ክወሃበን እየን ዝተባህላ እውን ቫግነር ግሩፕ ወይ ከዓ እቲ ናይ ራሻ መርሰነሪ ወይ ከዓ ከምዚ ፕራይቨት ሰራዊት ዓይነት ዝሳተፈለን ዘለዋ ሃገራት እውን እየን እያ ትብል ዘላ። ንቐፅል እስከ። Yet clear if there are already Wagner soldiers on the ground. So you can see that you could think that this could be seen as a reward for loyalty to Russia, because these countries are not as hit from the food crisis, from drought, who are really in dire need of food and grain, like Somalia, which is among these six, but Ethiopia, for example, Kenya, the north of Kenya is also very much affected. So these countries, Ethiopia, Kenya, they are not among these six countries. Okay. Fanny, what do you make of So ገለ ሃገራት ድማ ቀጥታ ሩስያ ትሳተፈለን ዘላ ወይ ቫግነር ግሩፕ ዘይብለን ሃገራት ግን በዚ ናይ ድርቂ ናይ እኽሊ ወይ ከዓ ሕፅረታት ናይ እኽሊ ተጠቂዐን ዘለዋ ገለ ካብተን ዓበይቲ ሃገራት ኬንያ ሓንቲ ላ ምንሃር ናይ ዋጋ ድማ ሃገር ብዙሕ ዕግርግርን ሰላማዊ ሰልፍን ዝገብር ዘሎ፣ ከምኡውን ኢትዮጵያ ኣላ። ስለዚ ኩላተን ኣይኮናን ምስ ራሽያ ቀጥታ ዝምድና ስለ ዘለዎን ብእኽሊ ዝግዛእ ናይ ሳውት ኣፍሪካ ዝበለ እዩ። ንሕና ንሩስያ ወይ ንዩክሬን እኽሊ ሃቡን ኣይኮና ንብል ዘለና። እቲ እኽሊ ኣብ ዕዳጋ ይውረድ ክንገዝእ፣ ነቲ ዕዳጋ ምርግጋእ፣ ቀረብን ጠለብን ማዕርነት ንክህልዎ። ምክንያቱ ዝለዓለ ጠለብ እቲ ቀረብ ከሎ ነቲ ዋጋ ንላዕሊ ሹት ስለ ዝገብሮ፣ እተን ዲፕሎማቲክ ን ኢኮኖሚክ ማስል ወይ ጭዋዳ ዘለዎን ድማ ቀልጢፈን ስለ ዝወስዳ ብዙሓት ሃገራት ግዳይ ክኾና ይኽእላ ማለት እዩ። Of the announcement, considering Russia had a deal with Turkey, the UN, and Ukraine to safely ship Ukrainian grain through the war zone of the Black Sea. That wasn't extended by Russia. Now, Russia its hand to Africa, saying, "Here, take our free Russian grain." Russia was trying to actually portray itself almost like a savior here because, you know, extending its help to a couple of African countries, but we just heard from Marielle, there are so many there that actually need help. So if you look at the actual grain deal that at least worked to a certain extent over the past year, much more help could arrive already if Russia didn't back out from the grain deal last week. In fact, it's not just about the supply of grain, and I think some people may confuse that. It's not just about the physical arrival of grain, it's the fact, the pure fact that the grain deal doesn't exist at this point, that Russia backed out from it. That already leads to instability on the markets when it comes to commodities like wheat, when it comes to grain. So ኣብዚ ራእይዎ ሕጂ እቲ ኣዘራርባን እቲ ኣጠቃቕማ ናይ ቃላትን ካብቲ ራሽያ ካብቲ ናይ ግሬን ዲል ራሽያ ከም ዝወፀት እዮም እዚኦም ዶቸ ቬለ ናይ ጀርመን ሪፖርት ቻነል እዩ ወይ ከዓ ሓደ ናይ ኒውስ ቻነል እዩ። So እንታይ ይብል ኣሎ? ካብቲ ግሬን ዲል ሩስያ ብምውፃኣ እዩ እቲ ፀገም ኣጋጢሙ ዘሎ ይብሉ ኣለዉ። ቭላድሚር ፑቲን ግን ነቲ ልኡኽ ናይ ኣፍሪካ ቅድሚ ሕደት ኣዋርሕ ናብ ራሻ ምስ ከደ እቲ ግሬን ዲል ንሕና ክሳብ ሕጂ ዝወፃናሉ የብልናን፣ ዩክሬን እዮም ነቲ ውዕል ብወለንቶም ቆሪፆሞ ናባና ዘልግብዎ ዘሎ ብምባል ነቶም መራሕቲ ኣፍሪካ ነጊርዎም ነይሩ። ሕጂ እውን ዋላ እኳ እቲ ግሬን ዲል ፌል ገይሩ እንተሎ፣ እቲ ስምምዕ ናይ እኽሊ በቲ ብላክ ሲ ንክወፅእ ስምምዕ ጠጠው ኢሉ እንተሎ፣ ፑቲን ን ራሽያ ግን በዓልና በቲ ናትና ዘለና መፍትሒ ክንከውን ኢና ይብል ምህላው እንታይ ይብሉ ኣለዉ? ሩስያ ባዕሉ ፀገም ፈጢሩ ከም መፍትሒ ይቐርብ ኣሎ ፑቲን ብምባል ይውንጅልዎ ኣለዉ። ስለዚ ኩሉ ወገናት ናይ ምዕራባዊ ሚድያ ኩሉ ግዜ እቲ ዕላማ ኣብ ዝሓለፈ 2-3 ዓመት ወይ ብፍላይ እዚ ኩናት ካብ ዝጅምር ዝረኣናዮ ንራሽያውያን ወይ ከዓ ንፑቲን ከም ሓደ ሕማቕ፣ ንሕማቕ ናይ ዓለም ጥራይ ዝሰርሕ፣ ንሳቶም እቶም ምዕራባውያን ዓለም ግን ንፅቡቕ፣ ንፅድቂ፣ ንሰናይ ነገር ጥራይ ዝፅዕሩ ምዃኖም እዩ እቲ ናቶም ሌበል ወይ ከዓ ኣንድሩ ቴት ብዙሕ ግዜ ዝብላ። ንሳ ድማ ኣብ ዝኾነ ይኹን ኩናት እቲ ሓደ ሰይጣን እቲ ሓደ መልኣኽ ጌርካ ምርኣይ ጌጋ ስእሊ ወይ ከዓ ናኢቭ ናይ ዘይብስለት ኣጠማምታ እዩ። ምክንያቱ ኣብ ኩናት ክልተ ሸይጣውንቲ እዮም ዝዋጉ እዩ ዝብል። ስለምንታይ? ክልተ ኣካላት ክረዳድኡ ስለ ዘይከኣሉ እዩ። ስለዚ እቲ ባእሲ መልኣኽ ምስ ሰይጣን ኣይኮነን። መብዛሕትኡ ግዜ ኣቃሊልካ ትረኣዮ እቲ ሚድያ፣ ምዕራባዊ ሚድያ ኩሉ ግዜ ንሳቶም ናብ ኢራቅ ክኸዱ ከለዉ፣ ናብ ሊብያ ክኸዱ ከለዉ፣ ናብ ገለ ንሳቶም ንሰናይ ነገር፣ ንፅቡቕ ነገር፣ ንጠቐምቲ ኮይኖም እዮም ብሚድያ ከምኡ ኮይኖም እዮም ዝቐርቡ። ነቲ ካልእ ወገን ግን ኣንፃሩ ንሳቶም ርጉማትን ቀተልትን ምዃኖም። ኣብዚኣ ግን ኩሉ ግዜ ኣእምሮና ከፊትና ነቲ ኩነታት ክንርእዮን ከነስተውዕለሉን ከም ዘለና ምፍላጥ የድሊ ማለት እዩ። So those prices already went up. So hence, even if Russia manages to deliver a couple of thousands of tons of grain to certain countries, that's not going to be the solution per se. Rather here, and that's what African delegations were actually also hoping for when coming to this summit in Saint Petersburg. What about an actual revival of the deal? Because it's not just about Russia on that level, it's about Ukraine and Russia that is so important in terms of grain imports, for example, for Somalia, for example, for Kenya, Ethiopia, as my colleague just mentioned there. So therefore, yes, definitely President Putin is going to sell this as a very positive news in a way that now world, look at Russia, you will need Russia in order to So ከምዚ ትርእይዎ ዘለኹም ኩሉ እቲ ሓበሬታ ናቶም ኣብ እኽሊ ዘተኮረ ገይሮም፣ ነቲ ኮንፈረንስ ኣብ እኽሊ ከም ዘተኮረ ገይሮም እዮም ዝዛረብሉ ዘለዉ። But that's not the main። ኣብቲ ሜይን ፕሬስ፣ ኣብቲ ንሱ ዝተዛረቦ እንተርኢና ብዙሕ ኣስፔክትስ ናቱ ኣብ ቴክኖሎጂ፣ ኣብ ዲፈንስ፣ ኣብ ሄልት ኬር፣ ኣብ ኤጁኬሽን፣ ኣብ ብዙሕ ወገን ዘተኮረ ክኸውን ምዃኑ፣ እቲ ስምምዕ ኣብ መንጎ ራሽያን ኣብ መንጎ ሃገራት ኣፍሪካን ክኸውን ምዃኑ እዩ ተዛሪቡ ዘሎ። ስለዚ ምናልባት ኣብ ካልእ ሕፅር ዝበለ ፀብፃብ ከይተመለስና ከለና ሳመራይዝ ዝኾነ ነዚ ናቶም ሪፖርት እስከ ንርአ፣ ድሕሪኡ ቀጥታ ናብቲ ካልእ ክንኣቱ ኢና። ኣነ እውን ናተይ ትዕዝብቲ ሓደ ክልተ ክብል ክፍትን እየ። ቅድሚ ናብ ካልእ ምኻድና እስከ ናይ ምዕራባውያን ተፃቦታት ከመይ ነይሩ ኣብቲ ኩነታት? ብዙሓት ፕሬዚደንታት ክሳተፉ ይከኣሉን ንዚ ክንብል ፀኒሕና። In Petersburg, the Kremlin says that the Western countries have been, the African countries have long been under pressure from the West. And with regard to the summit that will be taking place in Saint Petersburg, the Kremlin says that the Western countries have been trying to sabotage the summit by pressuring those African countries not to attend this large-scale event, while Russia has sent the invitations to every head of state of the African continent, suggesting that Russia wants to strengthen its relationship with all the states there. But Russia is So ራሽያ እንታይ ትብል ኣላ? ብዙሓት ሃገራት፣ ብዙሓት መራሕቲ ሃገራት ክሳተፉ እኳ ድሌት እንተነበሮም፣ ምዕራባዊ ዓለም ግን ብዝተፈላለየ መንገዲ ሳቦታጅ ወይ ከዓ ነቲ ኮንፈረንስ ክዕንቅፍዎ ዋላ እንተዘይ ብዓብዩ እቲ ተሳትፎ ኣብቲ ኮንፈረንስ ንክዳኸም፣ ውሑዳት ኣካላት ነቲ ጠጠው ከብልዎ ዝኽእሉ ጠጠው ንምባል ኩሉ ዝከኣሎም ከም ዝገብሩ ዝነበሩ ድሮ ቅሬቱ ይገልጽ ነይሩ እዩ። Saying that the Western countries, particularly the United States, have been trying to make sure that those countries are not attending this event. Thus, there is no prospect for tighter cooperation between Russia and those states. And the Kremlin spokesperson Dmitry Peskov said that, in essence, they do not accept the sovereign right of the African states to independently determine their partners for cooperation and mutual interaction in various fields. So that has been the conclusion that the Russian presidential spokesperson has. ብሓፈሻ እቲ መደምደምታ ናይ ራሽያውያን ድማ እንታይ ነይሩ ወይ ከዓ እቲ ፕሬስ ሬፕሬዘንታቲቭ ናይ ራሽያ ኣፍሪቃውያን ሃገራት ምስ መን እዩ ይራኸቡ፣ ምስ መን ይሰማምዑ፣ ምስ መን የዋፅኦም፣ ናፃ ኮይኖም ወይ ከዓ ሶቨሬኒቲ ወይ ልኡላውነቶም ወኪሎም ምርጫታቶም ንከቕንዑ ፀገም ከም ዘለዎም፣ እዚ ድማ ኣፍሪቃውያን መራሕቲ ብትኽክል ንረብሓ ናይ ዓዶም ምስ ደለይዎ ንክሰማምዑን ንክራኸቡን እኳ መሰሎም እንተኾነ፣ ስቲል ብቁጠባ ነብስኻ ዝኸኣልካ ክሳብ ዘይኮንካ ወይ ከዓ ካብ ካልኦት ሃገር ሓገዛትን ዝተፈላለየ ዲልስ ትፅበ እንድሕር ኮይንካ፣ ኣብ ምዕራባውያን ሃገራት ነቲ ንሶም ዝህብዎ ሓገዛት ኩሉ ግዜ ኣታችመንት በቲ ንስኻ ትቕንዘዎ መንገዲ እዮም ዝሽንቅቑኻ። ኣብቲ ንሳቶም ዘይደልይዎ ቦታ ራሽያ ኣብዚ ኩናት ንራሽያ ንምዕራባውያን ንምስዓር ጥራይ ኣይኮነትን፣ ይቕረታ፣ ሩስያ ነዚ ሳሚት እዚ ትገብሮ ዘላ ዕብለላ ናይ ኣሜሪካ ናይ ኤውሮጳ ንምድኻም ጥራይ ኣይኮነትን። ቀንዲ ሩስያ ኣብዚ እዋን እዚ ካብቲ ሽርክነታት ናይ ምዕራብ ተዓጊታ ስለ ዘላ ናታ ረብሓ ምስ ምዕራባዊ ዓለም ዘይኮነ ምስ ካልእ ዓለም ንምስፍሕፋሕ ትጎይ ዘላ። ስለዚ ከምቲ ቀደም ንኣፍሪቃውያን ክትረድእ ኢላ ጥራይ ኣይኮነትን ትመፅእ ዘላ ራሻ ኣብዚ እዋን እዚ ንረብሓ ናታ እውን። እዚ ድማ ብትኽክል እቲ ዲፕሎማስን ኢኮኖሚክ ኮኦፕሬሽንን እንካን ሃባን እዩ ክኸውን ዘለዎ። በንፃሩ ግን ኣብ ካልኦት ሃገራት ተሪኻ እንታይ ክንህበኩም፣ ከምዚ ክንሕግዘኩም ኢና፣ ከምዚ ክንገብረልኩም ኢና ጥራይ እዩ ዝመስል። ኣብዚ ግን እንካን ሃባን ንግዲ ምሳኹም ናፃ ክንገብር ኢና ዘለና ክንህብ ኢና፣ ካባኹም ድማ ክንወስድ ኢና ዘስምዕ እዩ። ኣፍሪቃውያን ድማ ኢኳል ፓርትነር እዩ ዘድልዮም ዘሎ፣ ማዕሪኦም ኮይኑ እንካን ሃባን ክብል ዝኽእል እምበር ኩሉ ግዜ ክሕግዘኩም እየ ዝብል ኣካል ጥራይ ኣይኮነን ዘድልዮም ኣብዚ እዋን እዚ ዝብል ካብ ዝተፈላለዩ መራሕቲ ኣፍሪቃ ንሰምዖ ዘለና ኢና። ንቐፅል። Made. Definitely, Russia wants to have the equal partnership with African countries, while it is suggesting that with the Western countries, it is impossible because the Western countries are trying to dictate their terms for those African states. So that's the message that the Kremlin has been saying for months now. And of course, that has been exacerbated closer to the time of the summit, while Russia insists that those countries will still be coming to Russia, and the isolation, as it has been described by the Western countries, of Russia has failed. So ከምዚ ንሪኦ ዘለና እቲ ኩሉ ኩነታት ወላ እኳ እቲ ምዕራባዊ ዓለም ብዙሕ ፅልዋታት ክገብር ዝፍትን እንተኾነ ናይ ሓንቲ ናይ መወዳእታ ክንሰምዕ ኢና። ድሕሪኡ ናይ ፑቲን ዘረባ ንእሽተይ ክንርኢ ኢና ማለት እዩ። Putin says Russia can replace grain exports to Africa and that Russia would start supplying grain for free to six countries within 3 to 4 months. Speaking at a summit of African heads of state in St. Petersburg, the president promised 25 to 50,000 tons of grain for each of Burkina Faso, Zimbabwe, Mali, Somalia, the Central African Republic, and Eritrea. He wants to convince them that the 33 million tons of grain exported from Ukraine in the past year can be replaced less than 2 weeks after the breakdown of a grain deal that kept exports flowing. Well, our correspondent Caroline Dumais is there for us in St. Petersburg. Tell us a little bit more, Caroline, about Putin's address. Yes, as you said, it was actually a very broad So ሓንቲ ኣድረስ ናይ ፑቲን ክንሰምዕ ኢና፣ ብኡ ጌርና ክንውድእ ኢና ማለት እዩ። Shapes the main demand for modern trade, demand for modern goods and services outpaces similar indicators in the majority of regions. Russia, namely its officials, business community, and the public, is sincerely interested in further deepening versatile trade and investment, as well as humanitarian ties with Africa, which meets the demands of all our states. It helps bring about sustainable growth and prosperity. Let me note that following last year, Russia-Africa turnover reached 18 billion USD. This is one of the clear results of Sochi Russia-Africa summit. I'm confident that together we can, in the near future, increase trade more drastically. And by the way, over the past 6 months of this year, the volume of export-import operations with African countries has increased by more than a third. Structure of trade looks out of this, wheat accounted to 17 million tons. As for Russia, Russia So ብሓፈሻ ከም ንሪኦ ዘለና እቲ ኩነታት ሩስያ ብብዙሕ መንገዲ ትፅዕረሉ ከም ዘላን ንኣፍሪቃውያን መራሕቲ ግን መንቀራቕሮ ከም ምዃኖምን ንረብሖም ወላ እኳ ካብ ራሻ ክረኽብዎ ዝኽእሉ ብዙሕ ፀጋታትን ናይ ቴክኖሎጂን ዕድላት ክህሉ ዝኽእል እንተኾነ ብዓብይኡ ግን ሃገራት ናይ ኣፍሪቃ 54 ሃገር ወይ ከዓ 50 ሃገር ምስ ሓደ ፕሬዚደንት ከይድካ ተራኺብካ ክትገብሮ ትኽእል ለውጢ ብዙሕ ኣይረኣየንን እያ ንሓቂ ሓይሽ። ምክንያቱ ነፍሲ ወከፍ ሃገር ሓደ ብሓደ ዲል እናገበርካ ስምምዕ እናገበርካ እዩ ክግበር ዝኽእል። እዚ ሕጂ ዝለዓለ ኣነ ናተይ ርድኢት ስማዊ ክኸውን ዝኽእል ወይ ድማ እተን ዓበይቲ ሃገራት ንኣብነት ከም በዓል ኢትዮጵያ ድዮም ሳውት ኣፍሪካ ድዮም ካልኦት ዓበይቲ ሃገራት ነዚ ናይ ራሻ ኩነታት ብኩሉ መዳይ ክጥቀምሉ ይኽእሉ። ከምኡ እውን ጎኒ ጎኒ እተን መራሕቲ ናይ ኣፍሪካ ብኣካል ተራኺቦም ስለ ዘለዉ ኣብኡ ከለዉ ንግረ መንገዶም ዲፕሎማስያዊ ስራሓቶም ከቕንዑ ይኽእሉ፣ ንሓድሕዶም ዲል ክገብሩ ይኽእሉ፣ ኔትወርክ ክገብሩ ይኽእሉ። ዳ እምበር 50 መራሒ ኬድካ ሓደ ምስ ሓደ መራሒ ከምቲ ዝድለ ለውጢ ክትገብር ትኽእል ኮይና ይስማዓኒ እዩ። ካብኣ ወፃኢ ድማ ብተደጋጋሚ ኣብ ካልእ ቪድዮ ከም ዝገበርኩልኩም ሕብረት ኣፍሪካ ከምኡ እውን ፕሬዚደንት ናይ ኬንያ ኣብዚ ኮንፈረንስ እውን ዘይተሳተፈ መራሕቲ ናይ ኣፍሪካ ብምሉእና ኬድና ካብ ንገብር ሕብረት ኣፍሪካ ወከልቲ ናቱ ኣቑሙ በቶም ወከልቲ ናቱ ምስ ራሻ ድዩ ምስ ጃፓን ድዩ ምስ ኣሜሪካ ድዩ ምስ ተርኪ ድዩ ምስ ህንዲ ድዩ ምስ ቻይና ድዩ ኣብ ዝግበር ርክብ ወከልቲ ናይ ኣፍሪካ ንኣፍሪካ ንሕብረት ኣፍሪካ ወኪሎም ከይዶም ንረብሓ ናይ ኣፍሪካ ዲል ክገብሩ እንተዝኽእሉ ዝያዳ ውፅኢታውን ትርጉም ምሃለዎ። ኣብ ክንዲ 54 መራሕቲ ወይ ከዓ ወከልቲ ብነፋሪት በብበይኖም ከይዶም ሎጂስቲካዊ ፀገምን ካልእን ክገብሩ ዝኽእሉ ብምባል ሓደ ኣገዳሲ ዘረባ ተዛሪቡ ነይሩ። ብሓፈሻ ግን ኣነ እውን ከም ናተይ ስምምዕ 54 ሃገር ወይ ከዓ 50 ወይ ከዓ 20 መራሕቲ ከይድካ ክመፅእ ዝኽእል ለውጢ ብዙሕ ኣይረኣየንን እዩ። ንራሻ ብልክዕ ናታ ፅልዋን ናታን ዕብለላን ናታ ዲፕሎማሲክ ለቨል ከመይ ምዃኑ ንኸተፍልጥ ሓጋዝነት ክህልዎ ይኽእል። ነተን ሃገራት ኣፍሪካ ግን ምናልባት ነቲ ኦፖርቹኒቲ ተጠቂሞም ንሓድሕዶም ኔትወርክ ብምግባር ካልእ ዲልስ ኣብ ልዕሊኡ ክገብሩ ዝኽእሉ እንተኮይኖም it could be ሓደ ዝኾነ ቁም ነገር ዘለዎ ክኸውን ይኽእል። ብሓፈሻ ግን ብሓፈሻ እቲ ኩነታት ወይ ጎቦ ኹን ወይ ምስ ጎቦ ተፀጋዕ ስለ ዝኾነ ምስ ዘዋፅኣካ ሽርክነታት ምግባር፣ ብፍላይ ከምዚ ኣብዚ እዋን እዚ ራሽያ ንባዕላ ኣብ ዲፕሎማሲ ዕውቲ ስለ ዘየላ እቶም ርእሶም ኣድና ኣቢሎም ምስትን ክሳተፉ ዝኽእሉ ዘለዉ ዓበይቲ ሃገራት ክባልዑ ከለዉ ንስኻ ረብሓኻ ምውሓስ ኣገዳስነት ክህልዎ ይኽእል። ነዚ ምዕባለ እዚ ኣብ ዝቕፅል ዝመፅእ ሓደሽቲ ምዕባለታት እውን ሒዘልኩም ክቐርብ እየ። ናይ ሎሚ ብሕፅር ዝበለ ካብ ፍሎረንስ ጥልያን፣ ካብ ፔተርስበርግ ኣይኮነን፣ ሰንት ፔተርስበርግ ናይ ራሽያ ኣይኮንኩን ዝገብሮ ዘለኹ፣ ካብ ጥልያን ካብ ሆቴልና እየ ዝገብሮ ዘለኹ። I hope ፅቡቕ ሳመር ቫኬሽን ክህልወኩም። ምናልባት ብዛዕባ እዛ ርእሲ እዚ ብዙሕ ኣፕዴት ሂብ ስለ ዝነበርኩ ኣብታ ቀንዲ ሳብሚት ዝኾነ ሪፖርት ዘይምግባር ፅቡቕ ስለ ዘይተሰማዓኒ እዩ። ብዝተረፈ ኣብ ካልእ ነገራት ክሳብ ንራኸብ ወይ ብካልእ ምዕባለ ናይዚ ድዩ ናይ ካልእ ሓበሬታ ሒዘልኩም ክሳብ ዝቐርብ ፅቡቕ እናተመነኹ ክሰናበተኩም እየ። ርእይቶኹም ሓሳባትኩም ኣብ ኮሜንት ሰክሽን ብሃናፂ መንገዲ ግደፉ። ንስኻትኩም ትፈልጥዎ ሓበሬታ እንተሎ እውን ኣብኡ ግደፍሎም። ነቲ ፊድባክ ናትኩም ዝሰምዑ ካብኡ ስለ ዝመሃሩ እናበልኩም ኣብዚ ክዛዝም እየ ቪድዮይ። ፅቡቕ እናተመነኹ ደሓን ኩኑ እብለኩም። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንክትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.